ዮኒ ሓወይ፣ ሶሲ ሓፍተይ፣ ብሓቂ ብጣዕሚ እየ ዝፈትወኩም። ኣነ ጥራይ ደይኮንኩ ዝፈትወኩም ሲ፣ ዓለም ብዓለሙ ከም ዝፈትወኩም ንስኹም ትፈልጡ ኢኹም። ብዙሕ ክጠቅም ዝኽእል ነገር ኣለኩም። ንህዝብና ብብዙሕ ኣገልጊልኩም ኢኹም። ብዛዕባ መዓየይቲ ኣምላኽ ዝብል ተኸታታሊ ትምህርትታት ኢና ንዛረብ ዘለና። እዚ በጺሕናዮ ዘለና ንዛረበሉ ዘለና ድማ ብዛዕባ ናይ መዝሙር ኣገልግሎት። መዓየይቲ ኣምላኽ ኣብ መዝሙር። ሕጂ ናትኩም ሲ እቲ ናይ መዝሙር ተመክሮኹም ብዙሕ እዩ። ሕጂ ንዝጅምሩ ይኹን ጀሚርና ንዘሎና ይኹን ሲ ክጽብቐልና ምእንቲ፣ ናብ ዝሓሸ ደረጃ ክንበጽሕ ምእንቲ፣ ከነመሓይሽ ምእንቲ ሲ ከም ምምዓድ ዝመስል ነገር የለን፣ ምስሕሓል ዝመስል ነገር የለን። እሞ ናይ መዝሙር ኣገልግሎት ክበሃል ከሎ ኣብ ልብኹም ዝስምዓኩም ከምዚ እንተዝኸውን እትብሉ፣ ኣብዚ ሲ ከምዚ እንተንገብር ኔርናስ ከመይ ኣድማዒ ነገር ምገበርና ትብሉ ኣብ ልብኹም እንታይ ኣሎ? ክብሪ ንኣምላኽ ይኹን። ዳኒ ሓወይ፣ እግዚኣብሄር ይባርኽካ። ዋጋ ከፊልካ እንደገና ከም ዓየይቲ መተዓየይቲ ኣቋጺርካ ነዚ ዕድል ስለ ዝሃብካና ማለት እዩ። እግዚኣብሄር ይባርኽካ። ኣሜን። ናብ ሕቶ ክምለስ፣ እዚ ሕቶ እዚ ቀሊል ሕቶ ኣይኮነን። ኣብዚ እዋን እዚ፣ ኣብዚ ዘመን እዚ ኣገዳሲ ሕቶ እዩ። በዚ እዋን እዚ፣ በዚ ሰዓት እዚ ድማ ክንሓስበሉን ክንሪኦን ዘለና ኣታ ርእይቶ እዩ። መዓይይቲ ኣምላኽ ንዝብል መበገሲ ኣለዎ። ካበይ ኢኻ ትብገስ? መብዛሕትኡ ግዜ ክሪኦ ከለኹ ናይዚ ዘመን እዚ ኣገልገልቲ፣ ካብ ህይወተይ ጀሚሩ ማለት እዩ፣ ከምዚ ጥር ኢልና ዝበቆልና ዓይነት ኣዘራርባ ትርኢ ትሰምዕ ማለት እዩ። እና ከም ኣያታት ከም ዘይብልና፣ ኣቦታት ከም ዘይብልና ዓይነት እዩ ዝረአ። ግን ኣብ ቅድሜኻ ኮይኑ እምበር ዳኒ ሓወይ፣ ብህይወትኩምን ብመዝሙርኩምን ምልክት ዝኾንኩም፣ ኣያታት ዝኾንኩም፣ ኣብ ቅድሜና ዝወጻኹም ሰባት ብዙሓት ኣለኹም። መዝሙርኩም ጥራሕ ዘይኮነስ ዋላ ህይወትኩም፣ ናብራኹም ድዝምር ሰባት ኣለኹምና። ስለዚ ንሕና ንዓኹም ርኢና ኢና ወጺና፣ ንዓኹም ባይታ ኣንጺፍኩምልና ኢና ከኣ ወጺና። ስለዚ እታ ከም ዓየይቲ ምስሕሓል ትብል ምጅማራ ካበይ ኮይኑ ይስምዓኒ? ካብቲ መበቆል፣ ካብቲ ከም ቅድሜኻ ዝወጹ ሰባት፣ ብኹሉ ነገር ኣብነት ዝኾኑኻ ሰባት፣ ምስኦም ዘለካ ሪሌሽንሺፕ፣ ምስኦም ዘለካ ሕብረት፣ ምስኦም ዘለካ ርክብ። ንኣብነት ዝኾነ ሰብ ክጅምር ከሎ ዘላምዶ የድልዮ። ኣገልግሎትካ ከምኡ እዩ። ሓደ ዘርእየካ ነገር እምበር፣ ጥር ኢልካ ቦቒልካ ስቕ ኢልካ ኣነ ከምዚ ኢልካ ትኸዶ ነገርስ ኣይመስለንን። ስለዚ ንሕና ንዓኹም እንዳረኣና፣ ብህይወትኩም እንዳመሃርኩምና፣ መዝሙርኩም እንዳመሃረና፣ በዚ መንገዲ እዚ መጺና ኣለና ማለት እዩ። ብድሕሬና ንዘለዉ ድማ ናባኹም ምኻድ እኳ የድልዮም ክነሱ፣ ግን ንሕና እውን ኣለና። ስለዚ ንዓና እንዳተወከሱ፣ እቲኦም ብትሕቲኦም ዘለዉ፣ ብትሕቲኦም ዘለዉ እንዳተወከሱ፣ ከምኡ እንዳበልካ ኢኻ ኣገልግሎት ተማዕብሎ እሞ፣ ንምስሕሓል ቀዳምነት መን እዩ ኣቦኻ? መን እዩ መንፈሳዊ ኣቦኻ? መን እዩ ሜንተር ዝገብረካ? ምፍላጥ እቲ ኣገዳሲ ነገር ኮይኑ ይስምዓኒ ማለት እዩ። ስለዚ ኣብ ዘመን እዚ ኣገልግሎታት ክምዘን ክረአ ከሎ፣ ሜንተር ዘይብሉ ዝጎደሎ ኮይኑ ይስምዓኒ። ማለት ሓታቲ፣ መኻሪ፣ መጽሓፍ ቅዱስ ደሓን ብብዝሒ መኸርቲ ስለ ዝርከብ፣ መኻሪ ዝጎደሎ ኣገልግሎታት ኮይኑ ይስምዓኒ። ኣብ መዝሙር ኤርያ ብፍላይ ከኣ ንዛረብ ስለ ዘለና፣ መዝሙር ብዙሓት ሰባት ክዋስእዎ ዝግብኦ መድረኽ እዩ። ንኣብነት ብደርፊ ዓይኒ ክንሪኦ ከለና፣ ሓንቲ ደርፊ ኣብ ሲዲ ተሰሪሓ፣ ዋላ እታ ሲዲ ኣልቡማ ክትሪኦ ከለኻ፣ ኩስቶ ከምዚ ደሪስዋ፣ ኩስቶ ዜማ ኣውጺሉ፣ ኩስቶ ከምዚ ገይርዋ፣ ኩስቶ ኣሪምዋ፣ then ኩስቶ ድማ ደሪፍዋ ይበሃል። ስለዚ ሓንቲ ውጽኢታዊት እሞ ናይ ሓባር ስራሕ ንብዙሕ ሰብ መታን ክትበጽሕ፣ ክትረብሕ፣ ናይ ግድነት ብብዙሓት ሰባት እታ ክትከውን ክትክእል ኣለዋ። እዚ ዘለናዮ ዘመን ግን ከምዚ ዓይነት ምርኣይ ስለ ዘየለ፣ እቲ ሓይሊ እውን እንዳደኸመ፣ ብዙሕ ድማ ደስ ዘየብል ነገራት ይስራሕ ኣሎ። ስለዚ እታ መዓይይቲ ትብል፣ እታ ምስሕሓል ትብል ደምጻኻያ ነጥቢ ብጣዕሚ ፈትያ፣ ኣዝየ ፈትያ ማለት እዩ። ስለምንታይ ኣብዚ ዘመን እዚ ንውከሶ ሰብ የለን። ኩሉ ሰብ በብርእሱ እዩ ዝጎይ። ስለዚ ኣቦታት ኣለውና፣ ኣለውና፣ ኣለኹምና፣ ኣለዉ። ስለዚ እቲ ቀዳማይ ናይ ኣገልጋሊ ምቅብባል፣ ኣብኡ ሞር ናብኡ ነንምለስ፣ ናብኡ ነንመጽእ እሞ ብኡ ኸዓ ነንጅምር፣ ኣዝዩ ዓቢ ስራሕ ምሰራሕና ይብል ናተይ ሓሳብ እዩ ዳኒ ሓወይ። ንምንታይ ኢና ንመኻኸር፣ ንምንታይ ኢና ንመዓዓድ ኢልና እንድሕር ሓሲብናሲ ዝበለጸ መታን ክንዓዪ እዩ። ሕጂ እንተ ደኣ ንሕና፣ በዛ ዘበገስካያ ኣርእስቲ ዳኒ ሓወይ፣ እንተ ደኣ መዓይይቲ ኣምላኽ ኮይንና፣ ስለዚ ንሓደ ዕዮ ኢና ንዓዪ ማለት እዩ። ንሓደ ዕዮ እንተ ደኣ ንዓዪ ኮይንና ኸኣ ናተይ ንብሎ ነገር የብልናን። ስለዚ ነቲ ሓደ ዕዮ እንዓዮ ዝበለጸ ጌርና ክነቕርብ እንተ ደኣ ኮይንና መኸርቲ የድልዩና ማለት እዩ፣ ወይ ከኣ መዓድቲ የድልዩና ማለት እዩ። ኣነ ሕጂ ክሓስብ ከለኹ ኣብዛ በጺሐያ ዘለኹ ደረጃ ማለት እዩ፣ ምናልባሽ፣ እቲ ዝመጻናዮ መንገዲ ንኸምኡ ዕድል ዝህብ ወይ ከኣ ከምኡ ዓይነት ተመክሮታት ስለ ዘይብልና ካብ ዘይምፍላጥ እዩ ኢለ እየ ዝሓስብ። ኣብዛ ሕጂ ዘለኽዋ ምርዳእ ግን ምሕታት ብስለት እዩ ኢለ እየ ዝሓስብ። ሓደ ሰብሲ እዚኣ ረኣየለይ እንተ ደኣ ኢለ ኣነ እንድሕር ንዓኻ ሂበካ፣ ኣነ በቃ ወይ ሰብ ንዓይ እንድሕር ደኣ ሓቲትኒ ብስለት ናይቲ ሰብ እምበር ድኽመቱ ኣይኮነን ዘርእየኒ። ከመይ ዓይነት ማቹር ሰብ ምዃኑ እዩ ዘርእየኒ ማለት እዩ። ምኽንያቱ ዝበለጸ ዕዮ ክዓዪ ተበጊሱ ኣሎ ማለት እዩ። እንደገና፣ እንታይ እየ ዝብል ኣነ፣ ብፍላይ መዝሙር ናብ እዝኒ ብዙሓት ስለ ዝበጽሕ ናይ ብዙሓት ሓሳብ ከኣ የድልዮ ኢለ እየ ዝሓስብ። ኣነ ክጥምት ከለኹ ብሓደ ኩርናዕ እየ ዝጥምት። ሰለስቴና ክንርኢ ከለና ግን ናይ ሰለስቴና ሓሳብ ንብዙሓት ሰባት ዘዕግብ ኮይኑ እዩ ዝወጽእ። ስለዚ፣ እታ ቀንዲ ክትከውን ኣለዋ ኢለ ዝሓስባ ኣነ፣ እናተመኻኸርና፣ እናተመዓዓድና፣ እስኻ እባ ረኣየለይ በዛ ኣርእስቲ እዚኣ ኸ፣ ካልእ ይትረፍ ትግርኛ ቃላት ካባይ ዝሃብተሙ ኣሕዋት፣ ኣያታት፣ ኣቦታት ኣለዉ። ስለዚ ንዓኣቶም ምሕታተይሲ፣ ኣበይ እዩ ተኣበሩ? ምሕታተይሲ ንዝበለጸ ዕዮ እዩ ዝኾነለይ። ስለዚ ኣነ እንታይ ምበልኩ፣ ክንሓትት ኣለና ምበልኩ። ሓደ ሰብ ሲዲ ኢሉ እንተ ደኣ ሓሲቡ ቅድሚ ምዝርግሑ፣ እዚኣስ እንታይ ይመስለካ? ሕጂ ካብታ ከውጻ ዝሓሰበ ዝያዳ ሃብቲማ እያ ትወጽእ። ብቓላት ትህብትም፣ ብዜማ ትህብትም፣ ብትሕዝቶ ትህብትም፣ ረዚን ዝኾነ ትሕዝቶ ይህልወካ እሞ ንነዊሕ ዝቕጽል ከኣ ይኸውን እቲ ዘበርከትካዮ ማለት እዩ። ከም ምኽሻን ምበልክዎ ኣነ፣ ከም ብተብተብ ዝተሰርሐ መግቢ ዘይኮነስ፣ ከም ዝተኸሸነ ዓይነት መግቢ፣ ጣዕሙ ዝፍለጠካ፣ ከምኡ ኮይኑ እዩ ዝወጽእ እቲ ኣገልግሎት ከኣ፣ ኢለ ይሓስብ እሞ፣ ብጣዕሚ ክንመኻኸር ኣለና። ብፍላይ ናይ ትግርኛ ዘመርትን፣ ኣብ ዘመርቲ ክዛረብ፣ ናይ ትግርኛ ዘመርቲ፣ ብዙሕ ጽቡቕ ዝኾነ ነገራት ትርኢ ኢኻ። ካባይ ጀሚርካ ማለት እዩ፣ ድኽመት ዘለዎ ነገራት ከኣ ይረኣየካ እዩ። ስለዚ ንእሽተይ ነገር እንተ ደኣ ኣነ ኣበርኪተ፣ እቲ ሓደ ኸኣ ንእሽተይ ነገር እንተ ደኣ ኣበርኪቱ፣ ዝበለጸ ኮይኑ ክወጸልና ይኽእል እዩ እሞ፣ ንመኻኸር እየ ዝብል ኣነ እውን። እቲ ሓሳባትኩም ናይ ሓቂ ጥዑም። ንስኹም እውን ከም ዘለኹም እዩ ዝርድኣኒ። ሕጂ ኣያታት ኮይንኩምሲ ዘድልዮም ክሕገዙ ዝደልዩ፣ እስኪ ኣርሙልና ዝብሉሲ ጽቡቕ ክኽሸን ምእንቲ እንታይ ደህውኸና ዘሎ ዓቢ ሕቶ ምልክት እዩ ንዓይ። ንምንታይ እየ ዝጎዪ? ጎይኻ ከምቲ ናይ ሃታ ሃታ፣ ናይ ተብተብ ተኸሸነ ምግቢ ዝገብረና ዘሎ ሕቶ ፈጥረለይ። ንምንታይ? ንምንታይ እዩ ሲዲ ክወጽእ ዘሎ? ምናልባት 10 መዝሙር ኣውጺኡሲ፣ በቃ ሲዲ ከውጽእ ዝጎየል ዘሎ ሰብሲ ንምንታይ እዩ? ህድእ ኢሉ ደይጽበ። እቲ ምእራም ዝበሃል ድማ፣ ክትእርም ከለኻ ድማ፣ ትህቦም ሰባት እውን ሓንሳብ ሰባት እንተሃብዎም ክድግፉኻ ጥራይ ዝኽእሉ እምበር፣ ከምዚ ዝቃወሙኻ ወይ እዚኣስ ወይ ትጽናሓልካ፣ እዚኣስ ከምዚኣ ቀይራ ዝብሉኻ፣ ከምኡ ክትሰምዕ ከቢድ እዩ፣ ክብድ ይብሎም። ካብ ተመክሮኹም ሕጂ ብኸመይ ጌርና ትግርኛ ክንእርም ምበልኩም? ንስኻትኩምሲ ካብ ተመክሮኹም ከ እንታይ ትውከሱ? ትግርኛ፣ ልዕሊ መጽሓፍ ቅዱስ ንውከሶ ካልእ ዘሎ ኮይኑ ይስምዓንን። ልዕሊ ዝኾነ ንመጽሓፍ ቅዱስና ዘለና ፍልጠት ኣዝዩ ዓሙቕ ዘለዎ ይብል። ካልኣይ ከኣ ብትግርኛ ዘጽንዑ ሰባት ዋላ፣ ግድን መንፈሳውያን ዘይኮኑ፣ ብደገ ዘለዉ ናይ ትግርኛ ክኢላታት እውን ኣለዉ። ንዕኦም እውን ምውካስ ረኣየለይ ምባልሲ፣ ከምዚ ግድን ኩሉ መንፈሳዊ ክንገብሮ ኣይመስለንን። ቃላት ትግርኛ ክሳዕ ዝኾነ ማለት እዩ። ስለዚ ናይ ትግርኛ ክኢላታት ጸሓፍቲ ኣለውና። ኣብቲ መንፈሳዊ ኤርያ እውን ኣለውና፣ ካብ መንፈሳዊ ወጻኢ እውን ኣለውና። ስለዚ ንዝበለጸ ዕዮ፣ ንዝበለጸ፣ ምኽንያቱ መዝሙር ቅርሲ እዩ። ከምዚ ንነዊሕ ንጀነሬሽን ትሓልፍ፣ ንወለዶ ዝሓልፍ እንድሕር ደኣ ኮነልካ ኮይኑ፣ ብኹሉ ትሕዝትኡ ርዝነት ዘለዎ፣ እንደገና እቲ ምስምዑ ኣብ ሓደ ኤርያ ናይ ሓደ ዕድመ ዘይኮነስ፣ ኣብ ዝተፈላለየ ዕድሜታት ዓበይቲ ዝሰምዕዎ፣ መንእሰያት ዝሰምዕዎ፣ ንኣሽቱ ዝሰምዕዎ፣ ዝተምሃሩ ዝሰምዕዎ፣ ዘይተምሃሩ ዝሰምዕዎ ዓይነት ኮይኑ ክቐርብ ተደኣ ኮይኑ፣ እቲ ትግርኛሲ ከም ናይ ብሓቂ ኣጸቢቕና ክንፈልጦ ይግብኣና እዩ። ሕጂ እውን ዝተፈለየ ሓሳብ የብለይ። መጽሓፍ ቅዱስ እዩ መወከሲና ኢለ እየ ዝሓስብ ኣነ። ምኽንያቱ ናይ ትግርኛ መጽሓፍ ቅዱስ እንድሕር ደኣ ብዕምቀት ንፈልጦ ኮይንና፣ ምስ ቃል ኣምላኽ ዘለና ግዜ፣ ምስ ቃል ኣምላኽ ዘለና ምፍላጥሲ ንመዝሙርናስ ወሳኒ እዩ እየ ዝብል። እንተ ደኣ መዝሙርሲ ሓደ ሓደ ግዜ ክትሰርሖ ከለኻ፣ ንኣብነት ሓደ ዝኾነ ተደጋጋሚ ምስ ሰራሕካዮ፣ ንዕኡ ክሃርመልካ ዝኽእል ኣብ ሓድሽ ኪዳን ወይ ኣብ ብሉይ ኪዳን ክህሉ ክእል እዩ ምስኡ ዝኸደልካ። እንተ ደኣ ንመጽሓፍ ቅዱስካ ዘይትፈልጦ ኮይንካ፣ ካበይ እሞ ክመጽእ እዩ? ስለዚ እዩ ከምዚ ፎኪስ ቃላት፣ ዝተደጋገመ ቃላት ዝረአ ማለት እዩ ብብዝሒ። ኣርቲ እዩ ምበልኩ ኣነ፣ መዝሙር ኣርቲ ኮይኑሲ ክትሰርሖ ከለኻ ግን መወከሲኻ መጽሓፍ ቅዱስ ጌርካ ካብ ቃል ኣምላኽ ከይወጻኻ ክትሰርሖ እንተ ደኣ ኮይንካ ምስ ቃል ኣምላኽ ግዜ ክትሕልፍ ኣለካ እየ ዝብል። ንመዝሙር ኢልካ ዘይኮነስ ቃል ኣምላኽ ንህይወትካ ኢልካ፣ ናብራና ስለ ዝኾነ፣ ህይወትና ስለ ዝኾነ፣ መምርሒና እውን ስለ ዝኾነ፣ ብርሃንና ስለ ዝኾነ፣ ንቃል ኣምላኽ ንህይወትና ኢልና እሞ ንፍለጦ። ካብኡ ሽዑ እቲ መዝሙር ባዕሉ ተጸሚቑ ዝወጽእ ነገር እዩ። ሓደ ሓደ ግዜ ግን ስለ ዘይብልና እዩ ዝመስለኒ ንዓይ፣ ከምዚ ዋላ ኣነ ሕጂ ሓንሳ ሓንሳ ይሰርሖ እሞ መዝሙር እንድሕር ፈኺስኒ ግን ንዮኒ ይሓቶ። ኣብዚኣን ኣብዚኣንሲ እዚ ንዓይ ፈኺስኒ ኣሎ እሞ ካልእ ቃላት ወስኸሉ ይብሎ። ሕጂ ገለ ቃል ኣምጺኡ ክውስኸሉ ከሎ ብጣዕሚ ዝበለጸ ኮይኑ ይወጽእ ማለት እዩ። ስለዚ እሳ እውን እታ ክልተ ምዃንና እውን ንዓና ትጠቕመና እያ ኢለ ይሓስብ። ስለዚ ንዓና እሱ እንድሕር ደኣ ጠቒምና፣ እንተ ደኣ ሰለስተ ኮይንና ኸ? እንተ ደኣ ቲም ኮይንና ሰሪሕናዮ ኸ? ዝበለጸ ክኸውን እዩ ማለት እዩ። ስለዚ ንትግርኛ ልዕሊ ኩሉ መጽሓፍ ቅዱስ ኣለና። ካብኡ ኸኣ ዝለዓለ ከኣኒ ኣቦታት ኣያታት ኣለዉ ኸኣ ትግርኛ ብደንብ ዝፈልጡ፣ ንዓኣቶም እውን ምውካስ ጽቡቕ ኢለ እየ ዝሓስብ ኣነ። ዘይምህዋኽ ክትሰርሕ ከለኻ ኢለ እየ ዝሓስብ። ኣነ ኣብ መዝሙር ዓቢ ሕቶ ዘለኒ፣ ናይ ልቢ ስክፍታይ ንህዝብና ከተሓላልፎ ደሊ ንመዝሙር ዝሪኦ ዘለኹ ዝቕዳሕ ዘሎ መስለኒ። እቲ ቃላት ክጠቅስ እኽእል ከማን ኣብነት ገለ ነገር ይህሉ እሞ ልክዕ ኣብቲ ሓንቲ መዝሙር ደላ ወይ ኣምሓርኛ ዝወፀት ሓንቲ ሕጂ ንምሳሌ ኩሉ ደሓን እዩ ደሓን፣ ሁሉም ደህና ነው ገለ ዓይነት ትወፅእ ምሽ ኣብ ገለ ገለ ትኣቱ ወዳጀ መዓሙቕ ትብል ማለት ሕጂ ከምዚ መጽሓፍ ቅዱስ ብዙሕ እዩ። ሕጂ ክቀዳዳሕ ንስኹም ከ ትርእዩ ኣለኹም ዶ? ወላ ዜማ ድዩ ወላ ቃላት ድዩ? ኣነ ጥራይ ድየ ዝሪኦ ዘለኹ ወይስ ኣሕዋተይ ከ ከማይ ይርእይዎ ኣለዉ? እንታይ፣ ምኽንያቱ ተደጋጊሙ ድማ ጥዑም ኣይኮነን። ኣነስ ዮኒ ክኸውን ኣይኽእልን። ወላ ሚልዮን ዓመት ተተዋህበን ሚልዮን ዓመት ዮናታን ክኸውን ኣይኽእልን። ናይ ዳንኤል ድማ ናይ ባዕሉ ክንዲ ድህልዎስ ናይ ዮኒ ክቐድሕ ወላ ስታይልካ ድዩ ወላ ኣዘማምራኻ ድዩ ወላ ቃላት ድዩ ወላ እንታይ ምመኸርኩም ንሰብ? ንስኻትኩም ካብ ተመክሮሲ እንታይ የጸብቕ ንሰብ? ሓደ ሙዚቀኛ እንታይ ኢሉ፣ በእናታችሁ በጃኹም፣ እዚ እንታይ መሸጎሪ ሓፂን ገለገለ ዝብል መዝሙር ከይትዝምሩለይ ኢሉና። ምክንያቱ ኣብ ዝኾነ ሲዲ ዝሰምዖ እሱ እዩ። ሕጂ ክደጋገም ንርኢ ኢና፣ ንሰምዕ ኢና። ነቲ መዛሙር፣ ነቲ ሓሳባት ብኻልእ ዜማታት ተገልቢጡ ንሪኦ ኢና። ማለት ነስተውዕል ኢና፣ ብዙሕ ከኣ ንሓዝን ማለት እዩ። እንታይ ምበልኩ ኣነ፣ ሓደ መዝሙር ከምዚ ጥዑም ስብከት እዩ። ነቲ ስብከትሲ፣ ነቲ ኣብ ውሽጥኻ ዝተንከፈካ ስብከትሲ ብዜማ ጌርካ ከተቕርቦ ማለት እንድዩ። መድረኽ ደይቡ እሞ ኸኣ ክሰብኽ ዘይክእል ሰብሲ ክዝምር ዝኽእል ኮይኑ ኣይስምዓኒ። ክደግም ተደይኮይኑ፣ ክዝምር ኣይመስለንን። ሕጂ ክሰብኽ ክኽእል ኣለዎ። ምኽንያቱ ስብከትካ ንቓል ኣምላኽ ማዕረ ክንደይ ትፈልጦ እዩ ዝሕግዘካ። መን ኢኻሲ ኣብ ስብከት ትረአ ኢኻ። ኣፍካ ክትከፍት ከለኻ፣ ስብከት ክትደግም ከለኻ ኩሉ ሰብ እዩ ዝፈልጠካ። ካባኻ ካብ ውሽጥኻ ዝመንጨወ ምግላጽ ኣምላኽ ዝሃበካ ክትሰብኽ ከለኻ ኸኣ ንብዙሓት ሰባት እዩ በረኸት ዝኸውን ማለት። ሕጂ መዝሙር ከምኡ እዩ። ምግላጽ፣ ኣብ ውሽጥኻ ዝረኸብካዮ ምግላጽ ዜማ ጌርካ ንምውጻእ እዩ። ካልእ ኣይኮነን። ስለዚ ስብከት ኣይቅዳሕን እዩ፣ መዝሙርካ ኣይቅዳሕን እዩ። ተዋህበካ ኢኻ ትዝምር ማለት እዩ። ንሕና መዝሙር ክንሰርሕ ከለና፣ ቁጽሪ ሓደ ከነውጽእ ከለና፣ ብዘይ ምግናን ክልተ ኣጀንዳ ነይርና። ክልተ ኣጀንዳ ነይርና። ጥራዝ ኣጀንዳ ማለት መዛሙር ማለት። እዋ፣ ሕጂ ንሕና ናብ ሲዲ እውን ሓሳብ ኣይነበረና። ሲዲ ከነውጽእ እውን ሓሳብ ሓሲብና ኣይንፈልጥን። ሽዑ ብሕብረት ይዝመር ስለ ዝነበረ ንሕብረት መዝሙር ጥራሕ ኢና ንህብ ነርና። ግን ገለ ሰባት ግን በቃ፣ ክዝመር ምስ ረኣይዎ ብዙሕ መዛሙርካ ልቦም ክትንክፍ ምስ ረኣይዎ እዝስ ኣብ ሲዲ ተዝወጽእ ኢሎም ደፊኦም እዮም ናብ ሲዲ ኣውጺኦምና እምበር ንሲዲ ሓሲብና እውን ኣይንፈልጥ። ዋላ ሕጂ እውን ምሻሎ ክሪኦ ከለኹ ብዙሕ መዛሙር፣ ካብ ብዙሕ መዛሙር ዝተላዕለ ሓደ ሓደ ግዜ ንመርጾ እዩ እጠፍኣና። ስለዚ ሰባት ሓግዙና፣ እንታይ ተወጸ እዩ ዝሓይሽ ንብሎም ሰባት እውን ኣለውና። ምኽንያቱ ብዙሕ መዝሙር ሕጂ ዝረአ ዘሎ ግን ኣብ ዝተፈላለየ ዓዲ ኸይድ እንዴ፣ ኣበይ ናይ ስቱድዮ እዩ ዝበለጸ ስቱድዮ ሓብረና እሞ ሲዲ ከነውጽእ እንደሊ ኣለና ዝበሉኒ ገለ ገለ ሰባት ኣለዉ። ሕቶይ እንታይ እያ? ክንደይ መዝሙር ኣለካ? ሓደ ኢሉኒ 12 መዛሙር ኣለዋኒ። ንዐን እየ ከውፅእ። ኖ፣ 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 ኖ። 12 መዝሙር ኣሎ። እዋ። 50 መዝሙር ምስ በጻሕካ ኣበየናይ ሲዲ ከም ተሕትሞ ንገረኒ፣ ኣነ ክሕብረካ ኢለ። 50 ብጻሕ እሞ ቅድም ሽዕኡ ስቱድዮ ክሕብረካ እየ። ተደይኮን 12 ሒዝካ ኣይትሓትትን ኢኻ። እዋ፣ ክትነግሮ ከለኻ፣ ኣይፈትወካን እዩ። ምናልባሽ ካልእ እውን ከስምዕ ይኽእል እዩ። ገለ እውን ከምኡ ካልእ እውን ሓንቲ 15 መዛሙር ኣለዋ እሞ ሲዲ 50 ቅድም ብጽሕ እሞ።